ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 11 መጋቢት 2023 ኣብ ዝተዳለወ ዜናታት፣ ምብጻሕ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ኢትዮጵያ ብዝምልከት፣ ኣብ ሚኒስትሪ ጉዳያት ወጻኢ ኣሜሪካ ኣብ ክፍሊ ጉዳያት ኣፍሪቃ ተሓጋጋዚት ሚኒስተር ዝኾነት ሞሊፊ ሂባቶ ዘላ መግለጽን፣ ብዛዕባ ህላወ ሰራዊት ኤርትራን ምልሻ ኣምሓራን ኣብ ትግራይ ብዝምልከት ንዝቐረበላ ሕቶ ዝሃበቶ መልሲ፣ ኣባላት ሓይልታት ትግራይ ብዛዕባ ዝሓለፎ ደማዊ ውግእን ተፈሪሙ ዘሎ ስምምዕ ሰላምን ዘሎ ኩነታትን ብዝምልከት ርእይቶኦም እንታይ ይመስል ንማዕከን ዜና ቢቢሲ ሂቦሞ ዘለዉ መብርህን፣ ፈረንሳን ብሪጣንያን ብጉዳይ ዘይሕጋውያን ስደተኛታት ስምምዕ ከቲመን፣ ብሪጣንያ ንፈረንሳ 500 ሚልዮን ፓውንድ ክትከፍላ ስምምዕ ተገይሩ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝመጽእ ሰሙን ናብ ኢትዮጵያን ኒጀርን ዘካየዶ ምብጻሕ፣ ኣሜሪካ ንኣህጉር ኣፍሪቃ ትህቦ ዘላ ትኹረት ዘመልክት ምዃኑ ኣብ ሚኒስትሪ ጉዳያት ወጻኢ ኣሜሪካ ክፍሊ ጉዳያት ኣፍሪቃ ተሓጋጋዚት ሚኒስተር ሞሊፊ ገሊጻ። ሞሊፊ ንዑደት እቲ ሚኒስተር ኣመልኪታ ንጋዜጠኛታት ኣብ ዝሃበቶ መግለጺ፣ ፕሬዚደንት ባይደን ኣብ ዝሓለፈ ወርሒ ንመራሕቲ ሃገራት ኣፍሪቃ ኣብ ዋሽንግተን ምትእንጋዱ፣ ከምኡ ድማ ከም ቀዳመይቲ እመቤት ጂል ባይደን፣ ሚኒስተር ገንዘብ ጃኔት ያለን፣ ኣብ ሕቡራት ሃገራት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ዝርከቦም ብዙሓት ሰብ መዚ ኣሜሪካን ዜጋታትን ናብ ኣህጉር ኣፍሪቃ ምብጽሖም ጠቒሳ፣ ካልኦት ሰብ መዚ እውን ምስቲ ኣህጉር ዝካየድ ዝምድና ንምሕያል ናብ ኣፍሪቃ ከም ዝኸዱ ሞሊፊ ሓቢራ ኣላ። ኣብ ኢትዮጵያ ሰላምን ምርግጋእን ክሰፍን ኣንቶኒ ብሊንከን ስርሑ ካብ ዝጅምር ጀሚሩ ትኹረት ሂቡ ክሰርሓሉ ከም ዝጸንሐ ዝገለጸት ሞሊፊ፣ ኣብ ኬንያን ደቡብ ኣፍሪቃን ብዝተኻየዱ ጻዕርታት፣ ኣብ ፕሪቶርያ ደቡብ ኣፍሪቃ 2 ሕዳር ዝተፈረመ ግጭት ደው ናይ ምባል ስምምዕ ድማ ኣሜሪካ መሪሕ ተራ ምጽዋታ ሞሊፊ ሓቢራ። እዚ ሕጂ ሚኒስተር ብሊንከን ዘካይዶ ምብጻሕ ድማ ነቲ ሰላም ንምሕያል ዝሕግዝ ኩነታት ኣብ ምፍጣር ዝሕግዝ ከም ዝኾነ ወሲኻ ገሊጻ። ኣሜሪካን ኢትዮጵያን ሓያል ዝኾነ ታሪኻዊ ዝምድና ከም ዘለወን ዘዘኻኸረት ሞሊፊ፣ ዜጋታት ኣብ ምምዕባል፣ ኣብ ዞባዊ ጉዳያት ድማ ሓላፍነት ብዝመልኦ መንፈስ ብምስታፍ ኣገዳሲ ዝኾነ ተግባር ይካየዱ ምህላዎም ገሊጻ ኣላ። ስለ ዝኾነ ድማ ዝበለት ተሓጋጋዚት ሚኒስተር ሞሊፊ፣ ንሕና እውን ዕብየቶምን ዘለዎም ተጽዕኖ ብዝምጥን ኣብ ኣፍሪቃ ዘለና ጥቕምታትን ነቲ ኣህጉር ዘለና ቆራጽነትን ዘመዓራሪ ዝምድና ምፍጣር ንደሊ ኢና ኢላ። እቲ ዝምድና ንመጻኢ ክስጉም ድማ ኣብ ቀረባ ዝተኻየደ ኲናት ሓዊሱ ነታ ሃገር ንብዙሕ ዓመታት ንድሕሪት ካብ ዝጎተትዋ ናይ ዓሌት ግጭታት ክትወጽእ ኣለዋ ኢላ። ዑደት ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብቲ ግጭት ደው ናይ ምባል ስምምዕ መሪሕ ተራ ንዝተጻወተ ኣመራርሓ ምስጋና ንምቕራብን ኣወንታዊ ዝምድና ንምምስራትን መንገዲ ንምኽፋት ምዃኑ ሞሊፊ ሓቢራ ኣላ። ወተሃደራት ኤርትራ ኣብ ወሰን ከባቢታት ሕጂ እውን ከም ዘለዉ፣ ናይ ኣምሓራ መልሻ ሰፊሕ ዝኾነ ቦታ ኣብ ምዕራብን ደቡብን ክልል ትግራይ ሒዞም ከም ዘለዉ ወሃብቲ ሓገዝን ዲፕሎማሰኛታትን ክገልጹ ምጽንሖም፣ ንሳ ብዛዕባ እዚ ትፈልጦ እንተሎ፣ እቲ ሚኒስተር ከ ዘዳለዎ ስራሕ እንተሎ ተሓቲታ ክትምልስ እንከላ ሞሊፊ፣ ሚኒስትሪ ጉዳያት ወጻኢ ኣሜሪካ ምስ ሰብ መዚ ኢትዮጵያ ኣቐዲሙ ኣብ ዝገበሮ ዝርርብ ነቲ ናይ ሰራዊት ኤርትራን ምልሻ ኣምሓራን ጉዳይ ኣልዒልዎ ከም ዝነበረ ገሊጻ። ንሳ ወሲኻ ብዘለዋ ኣፍልጦ ኣብ ክልል ትግራይ ኲናት ደው ድሕሪ ምባሉ ዓብይ ቁጽሪ ዘለዎም ሰራዊት ኤርትራ ካብ ክልል ትግራይ ምውጽኦም በቲ ስምምዕ መሰረት ዝቖመ ናይ ሕብረት ኣፍሪቃ ናይ ክትትልን ምርግጋጽን ኮሚተ ድማ ነዚ ምርግጋጹ ገሊጻ። ሰብኣዊ ሓገዝ በቲ ኲናት ጉድኣት ናብ ዝበጽሖም ከባቢታት ይበጽሕ ምህላዉ ኣብ ክልል ትግራይ ተቋሪጾም ዝነበሩ ኣገልግሎታት ምጅማሮም ከም ዝተረድኣ ተሓጋጋዚት ሚኒስተር ኣብ ሚኒስትሪ ጉዳያት ወጻኢ ኣሜሪካ ሞሊፊ ሓቢራ ኣላ። ንሳ ወሲኻ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ድሕሪ ኢትዮጵያ ናብ ኒጀር ክበጽሕ ምዃኑ እውን ሓቢራ። ብሕዳር 2020 ኣብ ትግራይ ተወሊዑ ንኣስታት 2 ዓመት ዝተኻየደ ደማዊ ኲናት ኣብ ዝሓለፈ 2 ሕዳር 2022 ኣብ መንጎ መንግስቲ ኢትዮጵያን ትግራይን ኣብ ፕሪቶርያ ብዝተኸተመ ስምምዕ ብቐዋምነት ከቋርጽ ዝተገብረ ኮይኑ፣ ኣብዚ እዋን ከኣ ኣባላት ሓይልታት ትግራይ ተሃድሶ ንምውሳድ ክዳለዉ ተነጊርዎም ኣብ ትጽቢት ከም ዝርከቡ ተገሊጹ። ማዕከን ዜና ቢቢሲ እዞም ን2 ዓመት ኣንጻር ሰራዊት መንግስቲ ኢትዮጵያ፣ መሻርኽቲ ሰራዊት ኤርትራን ሓይልታት ክልል ኣምሓራን ክዋግኡ ዝጸንሑ ሓይልታት ትግራይ ኣብቲ ስምምዕ ሰላም ዘለዎም መርገጺ እንታይ እዩ? ብረት ዝዓጠቕሉ ዕላማ ቃልሶም ከ ተመሊሶ ዶ ዝብል ሕቶታት ዘለዎ ቃለ መሕትት ገይራትሎም ሰፊሕ ጸብጻብ ዘርጊሓ ኣላ። ቢቢሲ ካብ ዘዘራረበቶም ገለ ኣባላት ሓይልታት ትግራይ እቲ ስምምዕ ክኽተም እንከሎ ኣብ ሓያል ኲናት ከም ዝነበሩን ብዛዕባ እቲ ስምምዕ ሰላም ድማ ዝኾነ ኣፍልጦ ከም ዘይነበሮምን እዮም ሓቢሮማ። ስምምዕ ሰላም ምስ ተኸተመ ወግዓዊ ምስ ኮነ ከኣ ገለ ካብ ሓይልታት ትግራይ ኣብ ከቢድ ስንባደ ከም ዝኣተዉ ነዛ ማዕከን ገሊጾም ኣለዉ። ሓደ ካብዚኦም ወዲ 21 ዓመት ሃፍቶም ኮይኑ ኣብቲ ኲናት ተወቒዑ ብርሃን ዓይኑ ስኢኑ ኣብ መንጋግኡን ኣፍንጭኡን ብዘጋጠሞ መጥቃዕቲ ጸገም ስርዓተ ምስትንፋስ ኣጋጢምዎ ሕጂ ምስ ካልኦት ዝተጎድኡ ብጾቱ ኣብ ከቢድ ኩነታት ከም ዝርከብ ክትገልጽ እንከላ፣ ተምሃራይ ታሽዓይ ክፍሊ ከም ዝነበረ፣ ሽዑ ብሰንኪ ለበዳ ኮሮና 19 ብዝተነብሩ እገዳታት ካብ መኣዲ ትምህርቲ በኺሩ ድሕሪ ምጽናሕ፣ እቲ ኲናት ምስ ተወልዐ ድማ ናብ ሓይልታት ትግራይ ከም ዝተጸንበረ፣ መጸንበሪኡ ምኽንያት ከኣ ኣብ ሓደ ሓደ ቁሸታት ትግራይ ይፍጸም ዝነበረ ግፍዒ ናብ ሓይልታት ትግራይ ክጽንበር ከም ዝደረኾ ገሊጽላ። ገዛ ገዛ መጺኦም ብዙሕ መግረፍትን ጉድኣትን የብጽሑ ነይሮም። ካብ ሱቕ ኢልካ ኣብ ማእከል ሜዳ ትመውት፣ መስዋእቲ ከፊልና ንህዝብና ሓራ ክንገብር ኢለ ናብ ሓይልታት ትግራይ ተጸንቢረ እዩ ዝብላ። ሃብቶም እቲ ኲናት ካብ ትግራይ ናብ ጎረባብቲ ክልላት ሰጊሩ፣ ሓይልታት ትግራይ ንኣንፈት ኣዲስ ኣበባ ኣብ ዝጉስጉስሉ ዝነበሩ እዋን ኣብ ከባቢ ጋሸና እዩ ከቢድ ጉድኣት ኣጋጢምዎ። ንሱ ብዛዕባ እቲ ዝተኸተመ ስምምዕ ሰላም ክዛረብ እንከሎ፣ ኣብ ሆስፒታል እንከሎ ብዛዕባ እቲ ስምምዕ ሰላም ከም ዝሰምዐ፣ ነቲ ህዝቢ መዓልታዊ ካብ ምድብዳብ ስለ ዝድሕን፣ ካብቲ ዘለዎ ጥሜት ዝተወሰነ ሓገዝ ክኣትዎ እውን ስለ ዝገብር ጽቡቕ እኳ እንተኾነ፣ ምሉእ ክኸውን ዝኽእል ግና ብመሰረት እቲ ተገይሩ ዘሎ ስምምዕ ናይ ደገ ሓይልታት ምሉእ ብምሉእ ካብ ትግራይ ምስ ዝወጹን ዝተመዛበለ ህዝብና ናብ መረበቱ ምስ ዝምለስን እዩ ኢሉ። ንሱ ንመጻኢ ብርሃን ዓይኑ ብሕክምና ተመሊሱ ናብቲ ብሰንኪ ኮቪድ 19 ኲናትን ዘቋረጾ መኣዲ ትምህርቲ ክምለስ እዩ ዝብህግ። ካልእ ምስዛ ማዕከን ዝርርብ ዘካየደ ወዲ 35 ዓመት ሸዊት ቢተው ዝበሃል፣ ኲናት ትግራይ ክውላዕ እንከሎ ካብ ኣሜሪካ ካሊፎርኒያ ናብ ትግራይ ብምምጻእ ናብ ሰራዊት ትግራይ ዝተጸንበረ ኣባል ሰራዊት ትግራይ ኮይኑ፣ ንሱ ናይ ምንባርን ዘይምንባርን ጉዳይ ስለ ዝኾነ ክቃለስ እየ መጺአ ድሕሪ ምባል፣ ብዛዕባ ስምምዕ ሰላም ከም ሰራዊት ዝኾነ ዝፈልጥዎ ነገር ከም ዘይነበረን ኩሉ ነገር ሕቡእ ከም ዝነበረን ክሕብር እንከሎ፣ ውዕል ተኸቲሙ ምስ ሰምዑ ኣብቲ ሰራዊት ሕማቕ ስምዒት ከም ዝተፈጥረ ንማዕከን ዜና ቢቢሲ ገሊጹ። እቲ ስምምዕ ከኣ ሕጂ ዘይኮነ ቅድሚ 2 ዓመት ክኸውን ዝነበረ እዩ ብምባል ሓጎስ ከም ዘይፈጠረሉ እዩ ዝዛረብ። ንሱ ኣብ ዘረብኡ ህዝቢ ትግራይ ሰላም የድልዮ፣ ንሰላም ኢልና ኢና እውን ተቓሊስና መስዋእቲ ንኸፍል ኣለናን። ቅድሚ 2 ዓመት ነገራት ክስተኻኸሉ እናኸኣሉ ግና ብሰንኪ ጸገም ውሑዳት መራሕቲ መስዋእቲ ከፊልና። ብጥሜት መድሃኒት ምስኣንን ጨፍጫፍን ልዕሊ 1 ሚልዮን ህዝቢ ተወዲኡ። ሕጂ መራሕቲ ህወሓት ይኹኑ ብልጽግና መጺኦም ዝኾነ ከም ዘይተፈጠረ ዕርቂ ክፈጥሩ እንከለዉ ብጣዕሚ የሕርቕን የቖጥዕን ክብል እዩ ነቒፉ። ብሪጣንያ ነተን ዘይሕጋውያን ስደተኛታት ጽዒነን ናብ ሃገራት ዝሰግራ ጀላቡ ንኽትገትእ ንፈረንሳ ኣብ 3 ዓመት ዝኽፈል 500 ሚልዮን ፓውንድ ከም እትህባ ተሰማሚዐን። እቲ ስምምዕ ኣብ መንጎ ቀዳማይ ሚኒስተር ዓባይ ብሪጣንያ ሪሺ ሱናክን ፕሬዚደንት ፈረንሳ ኢማኑዌል ማክሮንን ኣብ ዝተጋበአ ዋዕላ እዩ ተኻይዱ። እቲ ገንዘብ ኣብ ዝተፈላለያ ቦታታት ፈረንሳ ኣብ ዝቖማ መጽንሒ ማእከላትን ኣብያተ ማእሰርትን ንዘገልግሉ ተወሰኽቲ 500 ኣባላት ዝውዕል ኮይኑ፣ ክሳብ መወዳእታ 2026 ሙሉእ ብሙሉእ ኣብ ስራሕ ኣይክውዕልን እዩ። ብሪጣንያ ነዚ ጸገም ንምፍታሕ ኣብዚ ዓመት እዚ ንፈረንሳ ኣስታት 63 ሚልዮን ፓውንድ ቀዳማይ እብረ ክትከፍል እያ። እዚ ሓድሽ ውዕል እዚ ዕጽፊ ናይቲ ኣብ 2023 2024 ብሪጣንያ ንፈረንሳ ክትከፍሎ ተሰማሚዓ ዝነበረት 120 ሚልዮን ፓውንድ እዩ። ፈረንሳ እውን ነቲ ብመትረብ እንግሊዝ ዝፍጸም ስልኳ ዘይሕጋውያን ሓተትቲ ዑቕባ ንምግታእ ተወሳኺ ገንዘብ ክትምውል እኳ እንተኾነት፣ ክንደይ ምዃኑ ግን ኣይገለጸትን። ምክትል ኣኽባሪ ሕጊ ሰልፊ ዕዮ ኤሚሊ ቶምቤሪ፣ ዓቃባዊ ሰልፊ ብሪጣንያ ዝኾነ ትርጉም ናብ ዘየምጽእ ጉዳይ ካብ ሓደ ቅልውላው ናብ ካልእ ቅልውላው ይሰጋገር ኣሎ ክብል ተዛሪቡ። ሪሺ ሱናክ ነዚ ቅልውላው እዚ ንምፍታሕ ንሰበ ስልጣን ፈረንሳ ተወሳኺ ገንዘብ ካብ ምሃብ፣ ብዛዕባ እቲ ኣቐዲምና ዝሃብናዮም ብኣማኢት ሚልዮናት ዝቑጸር ገንዘብ እንታይ ከም ዝተገብረን ስለምንታይ ሰባት ብንኣሽቱ ጀላቡ ናብ ዓዲ እንግሊዝ ይሰግሩ ከም ዘለውን መብርሂ ክህብ ይግባእ ድማ ኢሉ። ፕሬዚደንት ፈረንሳ ኢማኑዌል ማክሮን፣ ተኸላኸልቲ ስግረዶብ ጉጅለታት ዓባይ ብሪጣንያን ፈረንሳን ንንኣሽቱ ጀላቡ ንምግታእ ዝገብርዎ ሓበራዊ ጻዕሪ ንኢዱ። ፕሬዚደንት ኢማኑዌል ማክሮን ንለባም ኣምተሉ ብዘመስል ዘረባ፣ ቅድሚ ሪሺ ሱናክ ቀዳሞት ሚኒስተራት ዓባይ ብሪጣንያ ዝነበሩ ምስ ኤውሮጳዊ ሕብረት ንዝጸንሖም ውጥረት ዝምልከት ነቐፌታ ኣቕሪቡ እዩ። እቶም ክልተ መራሕቲ ኣብቲ ብሓባር ዘካየድዎ ጋዜጣዊ ዋዕልኦም ፍቱው ሓው ብዝብል ሓድሕዳዊ ቅጽላት ክመሳገኑ እዮም ተሰሚዖም። ይኹን እምበር፣ እዚ ኣኼባ እዚ መጀመርታ ናይቲ ብሕጂ ዝቕጽል ዝያዳ ምትሕብባር ዘድልዮ ንእሽቶ ስጉምቲ ምዃኑ እዩ ተገሊጹ። ኣብ ዝሓለፈ ዓመት ብዙሓት ዘይሕጋውያን ሓተትቲ ዑቕባ ብኣዝየን ድኹማትን ንኣሽቱን ጀላቡ ብመትረብ እንግሊዝ ብምስጋር ኣብ ዓዲ እንግሊዝ ዑቕባ ክሓቱ ጸኒሖም ኣለዉ። ነዚ ጉዳይ ኣመልኪቱ ከኣ ኣብ መሪሕነት ብሪጣንያ ዘሎ ቀዳማይ ሚኒስተር ሪሺ ሱናክ ዝመርሖ ዓቃባዊ ሰልፊ ብዘይሕጋዊ መንገዲ ናብታ ሃገር ንዝመጹ ስደተኛታት ዝሰጉግ ሓድሽ ናይ ሕጊ እማመ ከም ዘቕረበ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።